ቲቪ ሚድያ። ናይ ሓቂ እብለካ ኣለኹ። ሕጂ እዚኣ፣ እዚ ሓድሽ ወለዶ ሕጂ፣ ዋ፣ ንሓውካ ቋንቋኻ ዝዛረብ፣ ቋንቋኡ ትዛረብ። ስማዕ፣ ሓደ ጀርመናውስ እንታይ ኢሉ? ኮፍ ኢልና ነርና፣ ሃኖቨር ዝበሃል ዓዲ ኣለዉ፣ ጀርመናዊ ጉልቡት እዩ። ምጽእ ኢሉ ሰላም ኢልና፣ ሰላም ኢልና፣ Wie geht's? Gut. Guten Morgen ገለ ኢልና፣ ገለ መለ። ሕጂ ኢሉ፣ ንስኹም ኤርትራውያን ኢኹም ኢልና። እያ ኢልና። ኤርትራውያን ጥዑማት? ከማኹም ጥዑም የለን ኢሉ። ዋዕ! እዚ ሰብኣይ ደኣ ጽቡቕ ገይሮምሉ ኮይኖም ኤርትራውያን ኢልና፣ በቃ፣ ገለ ሓጊዞም ኣለዉ፣ ገለ፣ ሕጂ ከምኡ ኢኻ ትሓስብ። ሕጂ ንምንታይ ኢኹም ደጋጊም ዘለና ኣለኻ ክንፈልጥ ስለ ዘለና ባሮም ኢልና። ንምንታይ? በልካ፣ ብጀካ ንሓውኩም ንኻልእ ኣይትቐትሉን። ካብዚኣ ትኸፍእ ጸርፊ የላ። ሕሰብ፣ ጀርመናዊ ስጋ ኣቦይ። ሕጂ ኣብ ዝኾነ ባር፣ እስኻ ባር ክፈት፣ ሓደ ባር ይኽፈት። ኣብታ እንዳ ሓበሻ ባእሲ ኣላ። ኣብታ እንዳ ጻዕዳ ሓበሻ ኣለዉ። ኣብኣ ባእሲ ይገብሩ ድዮም? ኣይገብሩን እዮም። ንስኻ ክትሰርሕ ተሊኦምካ ግን ገለ ገልታዕታዕ ከሎ፣ ንምንታይ ከም ዝኸውን? ንሓውካ ደኣ ትሕግዞ እምበር፣ ትከላኸለሉ እምበር፣ ስኩሪቲ ባዕልኻ ትኾነሉ። ሕጂ እንታይ እዩ? ኣነ ዘይ ኣቦታትና ደኣ ግደፈ እንዶ፣ ስዋ ናይ ገዝኦም ገዲፎም ሓውና ወዲ ሓቦና ክንሕሸሉ ኢሎም ይኸዱ። ኣቦታትና ኣነ ይፈልጡ ዲኹም? ኣይጸንሓናን ከምኡ ዝበሃል። ርዲእካ? ኣደኖ። ሕጂ ንሓውካ ምርኩስ ክትኮኖ ኣለካ፣ ክትሕግዞ ኣለካ። ተስኢንካ እኮ ካብኡ ኢኻ ትልቃሕ። ስለዚ፣ ኣያ ዘለዎ ኣራፊዱ መውት እኮ ዝበሃል። ሓደ ቱርክ ወይ ሓደ ካልእ ዓሌት መጺኡ ዶ ኣለቃሓኒ ኢልካ ይህበካ እዩ። ኤርትራዊ ግን ብትግርኛ ብቋንቋ ተዛሪብካ ከምዚኣ ጸጊማ እንተልካያ ተወሓደ ተወሓደ ድራር ኢልካ ኣይከልኣካን እዩ። ነቲ ዝሕግዘካ፣ ነቲ ዝኸልኣካ፣ ዝህበካ ዶ ደኣ ኣንጻሩ ትኸይድ ኢኻ። እዚ ጌጋ እዩ። ሕጂ ኣነ፣ መሸሽ ክወራዘ ደልዩ ወይ ስኢሉ ክብሉኒ ክኽእሉ ኾኑ፣ ግን ብስነ ልቦና እንድሕር ሓሲብካዮ፣ ብኣይ ወገን ሮንግ እዩ። ንሓውካ ትሕግዞ፣ ብጉልበት ትሕግዞ፣ ብዓቕሚ። ኣብ ኣሜሪካ ቻይና ታውን ኣሎ። ኤቭሪዌር። ሕጂ ቻይና ታውን ዕልቕልቕ ብቻይናውያን ጥራይ። ካልእ ቦታ ኣብቲ ኣፍ ደገ ገዝኦም ኣለዉ። ካብ ሓውና ክንገዝእ ኣለና ኢሎም ክዕምርሉ ካብኡ መፂኦም ገዝኡ። ካልእ ዓሌት ዘም ቱርክ ማረጓ ከምኡ። ብባእሲ እኮ እዩ ኩሉ፣ ዋላ ፌስታ ንገብረሉ ከማን እኮ ብባእሲ ብዙሕ፣ እንዳኸበረ እንዳኸበረ ከይድ ላዕሊ፣ እዩ ዝኽፈል ዘሎ ናይ ሆል፣ ናይ ኣዳራሽ። ንምንታይ? ባእሲ እንድሕር ዝግበር ኮይኑ። እቶም ዝቡኻ ምእንቲ ክትከይድ እዮም ኣኽቢሮም ዝነግሩኻ። ኣማራጭ ተልካ ካብ በቲ ክቡር ትኣቱ። ሕጂ ኩሉ ሻዕ ሃስያ ኣባና እዩ ዝወርድ ዘሎ። ቱፍ ተበልካ ናብ ጭሕምኻ እዩ ዝኸውን ዘሎ። ግደፍ ዶ ካብ ሓደ ሃገር ዝመጸት ካብ ከስዐት ደግሯምሯ ኢሎም ኣቦታትና መሲሎም እኮ እዮም። ደቂ ሓንቲ ሰብኣይን ደቂ ሓንቲ ሰበይትን ከማን ካብቶም ኩልኹም ኣሕዋት ሓደ ኣሎ ከምኡ ዘቋርሮ፣ እቶም ካልእ ጥዑያት ዋላ ተኾይኖም። እዚ ባህሪ ምሳኻ ኣደኖ ካበይ ዝመጸ እዩ ንዓይ ክርዳእኒ ኣይክእልን። ዕሽር ከምኡታት ኣሎ። ግን ጀነራል ክትሪኦ ከለኻ ዝኾነ ኤርትራዊ ክልብመሉን፣ ክሰርሓሉን ዘለዎ ግን ንሓውካ ክተኽብሮ ኣለካ። ንሓውካ ሞራል ክትቦ ኣለካ። ክትተሓቋቆፍ ኣለካ። ወሞ ስማዕ እንዶ ሓደ ሰብ ኣይትምተኒ፣ የጋጥም ሞት የለን ኣብዚ ኤሮጳ። እንድሕር መይቱ ኤርትራዊ ሓቦኛ እዩ። ሓደ 20 ኤሮ ይኸፍል መስደድ ሬሳ ተባሂሉ። ካልእ ዓሌት መፂኡ ይኸፍለልካ ድዩ? ይኸፍለልካ ድዩ? ሕጂ ነቲ ትቆትሎ ዘለኻ ንሓውካ፣ ነቲ እንጻሩ ትኸይድ ዘለኻ እኮ ኣብ ጸገምካ ንሱ እዩ ኣብ ጎንኻ ጠጠው ዝብል፣ ንሱ እዩ እኮ ዝኸፍለልካ፣ ንሱ እዩ እኮ ጸጊምካ ኢሉ ዝሕግዘካ። እዚኣ እኮ ኢና ኣናላይዝ ዘይትንገብራ ዘለና። ሕጂ እንታይ እዩ? ዋላ ሓተን እዚ ሆል ኣዳራሽ ኣብ በዓል ኣሜሪካ ኣሎ፣ ብዙሕ ኮሚኒቲ ኣሎ። ናይ ሓባር ከም ዝገዝእዎ መርዕኦም ሓዘኖም ኣብኡ ገብሩ። ንሶም ንፉዓት እዮም። በዓል ዴንቨር ኮሎራዶ ኣሎ፣ ሚኒሶታ፣ ሚኒያፖሊስ ኣሎ። ኮሚኒቲ ዘለዎም ሲ ኣለዉ። ኣብ ሕጂ ኦክላንድ ከማን ገይሮም ኣለዉ። ብድሕረይ ሕጂ ከድኩ ኣለኹ። ሕጂ ኮሚኒቲ ኣሎ። ኣብ ሲያትል ኮሚኒቲ ኣሎ። ሕጂ እቲ ኮሚኒቲ ይጠቅም እዩ። ዝሓፀርቲ ውራያት፣ እቲ መርዓታት ኣካል እንድሕር ተገይሩስ ጥምቀት፣ ገለ ሕፀ ወይ ምልሶት ኣብቲ ኮሚኒቲ ዝሓልፍ፣ ሓዘን ኣብቲ ኮሚኒቲ ዝሓልፍ። ሕጂ እንታይ ስለ እተኣከቡ ስለ ኮሚኒቲ ዝኾኑ እዮም። ሕጂ ከምኡታት ኢና ክንከውን ዘለና እምበር፣ ዓሻ ዝተኸሎስ ለባም ዘይነቕሎ ኮይኑና ኣሎ። ኢሕ ኢልካ ቅርሕንቲ ጌርካ ምስ ሓውካ ትርጉም የብሉን። ኡጋንዳውያን ይብሉኻ ሕጂ ኣፍሪቃ እዮም ከማና። ኣይከድኩን ኣነ ስጋብ ሕጂ ኡጋንዳ፣ ግን በዞም ኣብኡ ዝኸዱ ክትሰምዕ ከለኻስ ንጽባሕ ወይ ንሰሙን ኢልካ እንድሕር ተቋጺርካስ ዋእ ስጋብ ሽዑ ኣለኻ ዲኻ? ሰልዲ እንድሕር ጽባሕ ጎዲላቶምስ ጽባሕ ክምልኣልካ እየ። ጽባሕ ኣነ ኣለኹ ድየ ጽባሕ የለኹን። ሎሚ እየ ተኸይፈ ኣለኹ ሓደርተን ሰልዲ ሕጂ ትበኒ ኢሎም ይበኣሱኻ። ሕጂ ዋ ዝሓለፈ ሓደ ሲብለንስ ክሰርቕ ረኺቦ ኣብቲ ናይ ኤርትራዊ ባር ኣትዩስ ክሰርቕ ንእሽተይ ነገር ክሰርቕ ረኺቦ። ንዓ ሕለፍ ሰራቒ ገለ ኢሉ ደፋፊ ኣውፂዎ። ንሰሙን ከዓ መፂኡ ኮፍ ኢሉስ ኣዚዙ ኮፍ ኢሉ ቢራ እታ ወይተር ከፊታሃሉስ እናበልዐ ከሎስ እቲ ዋና መፂኡ ዋእ እዚ ደኣ ኣመይ ሰረቐኒ እንዴ በዛ ኳሌቲ ሕለፍ ውፃእ ኣመይ ሰሪቕካ ሕጂ ከዓ መፂኻ ኢልዎ። ብኣመይ ኣይነበረንን ክሰርቕ ደልየ ነይረ። ሕጂ ግን ክሕሽሸልካ መፂአ ኣለኹ ስኢልካ ተለኻ ኣይትወስድ። ብኣመይ ሕሉፍ ካልእ መዓልቲ ኢና ኢሎም ከዓ today is new day። ንሓቂ ሕጂ ሓስቦ ከለኻ እኮ ንሳቶም ኮብ እዮም ከም ናይ ፃዕዲ ባህሪ ኣለዎም ንሳቶም ማለት እዩ። ኣነ ከመይ ምዕቡላት እዮም ገርመኒ። ንዓመት ኢልካ ን6 ወርሒ ኢልካ ንሰሙን ኢልካ ንሶም ሕልሚ ንዕኦም ስጋብ ሽዑ ከለኹ ድዮም ዝብሉኻ። ሕጂ ነዛ ንእሽተይ ሓላፊት ዕድሜና ሲ ንሕናስ ክንፋቐርን ፅቡቕ፣ ሕጂ እንታይ ድዩ እዚኦም ሕጂ መናእሰይ እዮም። ሕራይ፣ ኩሉ ሳዕ ስደት ጥዑም ኣይኮነን። ዓድኻ እዩ ጥዑም። ናፍቆ ስድሮም ክህልዎም ይኽእል እዩ። ብዙሕ ነገር ክጎድል ይኽእል እዩ ኣብ ስደት። ኣብ ዘየድልየካ ኣቲኻ ዘየድልየካ ናብራኻን ሓዳርካን ጌርካ ብፍቕሪ ምስ ሰብ ክትከይድ። ኣነ ከም ሸሽ መጠን፣ ፖለቲካ ወይ ክቃወም ተኾይነ ወይ ክድግፍ ተኾይነ ንዓይ ዝምልከት ናተይ መገዲ ኣለኒ። ኣነ ድላይ ይኹን ተደልየ ቁነን ተደልየ ፈታሕ ንስኻ ንዓ ከክንዳይ ተኣተወካ ንስኻ ኸናትካ ኣለካ። ፐርሶናሊቲ ከም ሰብ መጠን ንስኻ ምሳይ ከመይ ኢኻ? ንስኻ ከመይ ኣለኻ ምሳይ? ንሳ ተገደሰኒ ንዓይ። ከም ኤርትራዊ ኣብ ጸገመይ ኣለኻ፣ ኣብ ሓጎሰይ ኣለኻ። እምነትካ ድላይካ ኹን። ክንደይ ኣዕሩኽትና ኣብዚ፣ መሰሉ እዩ። ንነብሱ፣ ዓዲ ናጽነት ኣለና፣ ዓዲ መሰል ኣለና፣ ሰብ ድላይ ይኸውን መሰሉ እዩ። ኮፍ ኢልና ኣብዚ ኣዕሩኽትና ምሳና፣ ኣዕሩኽትና ብሓደ ዝዓበና፣ ኣቦታትና ዘጽንሕዎ ሃይማኖት፣ ሃይማኖቶም ገዲፎም ኣብ ናይ ጴንጤ ዝበሃል ኣሎ ኣትዮም ክሰብኩኻ ይፍትኑ። ኣይጸልኦም ናቱ ምርጫ እዩ፣ ድሓን ገይሩ ንስኻ ኹን እና መመገድና ንልካ ኢኻ ትኸይድ። ንምንታይ ከምዚ ኮይነ ዘሕብጠንን ዘሕምመንን የብሉን። ናቱ መሰል እዩ። ዕጣንካ ኢኻ ትገብር። እዎ እሞ ኣብ ምዕቡል ሃገር ኣለኻ ትምዕብል እኮ እዩ ዘለካ።